ከመይ ጸኒሕኩም ዝኸበርኩም ተዓዘብቲ ኣገልግሎት ቴሌቪዥን ኤርትራ? ፍርቂ መዓልትን ፈረቓን ኣኺሉ ነዚ ዕለት ዝተዳለወ ዜናታት ውሽጢ ሃገርን ወጻእን ሒዝና ቀሪብና ኣለና። ምክትታልኩም ብኽብሪ ዝዕድም ኣማኑኤል ኣልኣዛር። ፈለማ ኣርእስተ ዜና። ኣብ 2017 ብደረጃ ሃገር ልዕሊ 4 ሚልዮን ጥሪት ተኸቲበን። ኣብ ዞባ ጋሽ ባርካ ንምፍራይ ዓሳታት ኣብ ጥዑም ማይ ዝምልከት ዓውደ ዘተ ተኻይዱ። ኣብ ከተማ ከረን ዲጂታላዊ ቤት ንባብ ተኸፊቱ። ኣብ ደቡብ ኣፍሪቃ ልዕሊ 900 ሰራሕተኛታት ዕደና ትሕቲ መሬት ተዓጊቶም ከም ዘለዉ ተገሊጹ። ቱርኪ ንጉዳይ ሶርያ ኣመልኪቱ ካብ ፈረንሳ ንዝመጻ ወቐሳ ነጺጋቶ። ኣብ ውድድር ኦሎምፒክ ሓጋይ ዝሳተፉ ካልኣይ ጉጅለ ኣትለታት ሰሜን ኮርያ ናብ ደቡብ ኮርያ ኣትዮም። ኣርእስተ ዜና ትከታተሉ ጸኒሕኩም፣ ዝርዝራቱ ይስዕብ። ጥዕና ጥሪት ንምውሓስ ብዝካየድ ዘሎ ስራሕ ኣብ 2017 ብደረጃ ሃገር ልዕሊ 4 ሚልዮን ጥሪት ከም ዝተኸትባ ተገሊጹ። ዳናይት ገብረ ህይወት ዘዳለወቶ ጸብጸብ ኣሎ፣ ገብረ መስቀል ገረዝግሄር ከቕርቦ እዩ። ሚኒስትሪ ሕርሻ ኣብ 2017 ብደረጃ ሃገር ብዘካየዶ ሰፊሕ ናይ ክታበት መደብ ልዕሊ 4 ሚልዮን ጥሪት ከም ዝተኸትባ ገሊጹ። ኣብቲ ሚኒስትሪ ሓላፊ ጨንፈር ጥዕና እንስሳን ብቑልን ኣቶ ኣፈወርቂ ምሕረተኣብ ንኤሪና ኣብ ዝሃቦ ሓበሬታ፣ እቲ ክታበት ንኹለን ዓይነት ጥሪት ዝተዋህበ ምዃኑ ብምጥቃስ፣ ን1.5 ሚልዮን ጥሪት ጸረ ሕማም ጉልሓይ፣ ን2.1 ሚልዮን ግዱድ ሓፈሻዊ ክታበት፣ ን278,000 ኣካቢብካ ክታበት፣ ን266,000 ደርሁ ድማ ምዱብ ክታበት ምንባሩ ኣብሪሁ። ንጉልሓይ መሰልጠኒ በጊዕ ወይ ከዓ PPR ንብሎ፣ ንዕኡ ማዕረ 1.5 ሚልዮን ጠለ በጊዕ ተኸቲበን ማለት እዩ። ኣብ ናይ ግዱድ ክታበት ጠቕላላ ጥሪት ብምሉአን ማዕረ 5 ሚልዮን ንኽንከትብ እዩ መደብ ነይሩና። ካብዚ ግን ማዕረ 2.1 ሚልዮን ማለት 39 ፐርሰንት ናይቲ ክስታይ ኢና ዓሚምና። 2 ሚልዮን ተኸቲበን። ኣብ ናይ ኣካባቢካ ምኽታብ ካሉ ንኣብ ዝተራእዩ ተሓላለፍቲ ሕማማት ምስ ረኣዩ ኣካባቢካ ነቲ ወሰን ወሰን ኣካባቢካ ክታበት ይካየድ እዩ። በዚ ከዓ ማዕረ 278,000 ጥሪት ተኸቲበን ማለት እዩ። ብተወሳኺ ኣብቲ ናይ ክታበት ናይ ደርሁ ብፍላይ ምዱብ ክታበት ንብሎ ኣሎ፣ ፕሮግራምድ ቫክሲኔሽን፣ ነተን ኣብቲ ናይ ብሩደር ሰንተር ዘለና ኣብኡ ካብ ወፃኢ መፅአን ተገዚአን ንዓኣተን ክታበት ይግበረለን እዩ። ንዓኣተን እውን ከምኡ እውን ምስ ተዓደላ ናብቶም ህዝቢ እውን እቲ ክታበት ይካየድ እዩ፣ ቀፃሊ እቲ ክታበት። ንዓኣቶም እዚኣተን ከዓ ማዕረ 266,000 ደርሁ እውን ተኸቲበን ማለት እዩ። ኣብቲ ዓመት ፍሮማይ ከብቲ፣ ኣናሶን ፍሮማይ ጠለ በጊዕን ዝርከብዎም 95 ደጋዊ፣ ውሽጣውን ደማውን ሕማማት ከም ዝተረኣዩ፣ ብዝተኻየደ ሰፊሕ ክታበት ድማ ኣብ ትሕቲ ቁጽጽር ከም ዝኣተዉ ዝሓበረ ኣቶ ኣፈወርቂ፣ መጠን ሞት ኣብተን ብሕማማት ዝተለኽፋ 670,000 ጥሪት 1.5 ሚእታዊት ከም ዝነበረ ኣረዲኡ። ማዕረ 95 ተሪኦ ሕማማት እዮም ኣብዚ ዓመት ዝተራእዮም፣ ካብቶም ዝተፈላለዩ ሕማማት ማለት እዩ። 670,000 ዝኾኑ ጥሪት ነዚ ሕማማት እዚ ተጋሊጾም ነይሮም ማለት እዩ። ካብዚኣቶም ዝተጋለጹ ጥሪት ማዕረ 32,000 ዝኾኑ በዚ ሕማም እዚ ተጠቂዖም ነይሮም ማለት እዩ። ካብኣቶም ከዓ ማዕረ 10,000 ዝኾኑ እውን ሞይቶም እዮም ኣብዚ ዓመት እዚ ማለት እዩ። ብሩሴላን ቲብን ካብ እንስሳታት ናብ ሰብ ክመሓላለፉ ዝኽእሉ ሕማማት ከም ተርእዮ ኣብ ሃገርና ኣሰከፍቲ እኳ እንተዘይኮይኑ፣ ኣብ ዝካየድ ንጥፈታት ምውሓስ ጥዕና ጥሪት ግና ፍሉይ ኣተኩሮ ከም ዝወሃቦም ኣረዲኡ። ብሩሴላን ቲብን ብዝምልከት ትኽክል እተን ብኡ ዝተጠቕዓ ጥሪት እንተልየን ከዓ ክውገድ ኣለዎን። እቲ ሓረስታይ ከዓ ኣብዚ ክተሓባበር ኣለዎ። ንሳተን እተን ጥሪቱ እንድሕር ሓሚመን ክእለያ ኣለዎን ካብቲ ናቱ ናይ ምርባሕ ከብቲ። ክታበት ጥሪት ኣብ ኩለን ዞባታት ጽቡቕ ዝርግሐ እኳ እንተለዎ፣ ዘጋጥሙ ብድሆታት እውን ኣለዉ ዝበለ ኣቶ ኣፈወርቂ፣ ምስጋም ጥሪት፣ ትሑት ንቕሓትን ኣፍልጦን ሓረስቶት፣ ኣብ ዝተባህለካ ቦታን ግዜን ጥሪትካ ሒዝካ ዘይምርካብ ገለ ካብቶም ቀንዲ ብድሆታት ምዃኖም ኣብሪሁ። ኣብ መላእ ሃገር ልዕሊ 70 ክሊኒካት እንስሳታት ከም ዘለዋ ዝሓበረ ኣቶ ኣፈወርቂ፣ ኣብቲ ጥዕና ጥሪት ንምውሓስ ዝሰላሰል ዘሎ መደባት ዓብዪ ኣስተዋጽኦ ይገብራ ምህላወን ብምግላጽ፣ ኣብ 2017 ኣብ ክታበት ኣኽላባት ዝምስገን ኣበርክቶ ከም ዝገበራ ኣፍሊጡ። ኣብ ምሉእ ሃገር ማዕረ ካብ 70 ንላዕሊ ዝኾና ናይቲ ናይ ሓለዋ ጥዕና እንስሳ ክሊኒክስ ኣለዋና። ንሕና ብዝተኻእለ መጠን በቲ ነምፅኦ መድሓኒት ይኹን ክታበት ናብኣተን ኢና ዲስትሪቢዩት ንገብሮ፣ ነከፋፍሎ። ስለዚ እቲ ንሳተን ዘካይድኦ እንታይ እዩ? ንዝተፈላለዩ ሕማማት፣ ከምኡ እውን ንግዳማዊ ባልዓት፣ ንውሽጣዊ ባልዓት ዝኾኑ፣ ንናይ ደም ባልዓት ዝበሃሉ ሕማማት ብሓፈሽኡ ሕክምና የካይዳ እየን። ስለዚ ኣብዚ ሕክምና ከካይዳ ከለዋ፣ ኣብዚ ዓመት እዚ ማዕረ ን6 ሚልዮን ዝኾና ጥሪት ጠለ በጊዕ፣ ከብቲ፣ ኣድጊ፣ በቕሊ ብምሉአን ሕክምና ተኻይዱለን ማለት እዩ በዚ ዓመት እዚ። ኣቶ ኣፈወርቂ ምሕረተኣብ ኣብ መወዳእታ፣ ብዘይ ሕጋዊ መንገዲ ናብ ሃገር ዝኣትዉ መድሃኒታት እንስሳታት ሳዕቤናቶም ኣብ ጥሪትን ኣከባብን ኣዝዩ ከቢድን ዝተሓላለኸን ስለ ዝኾነ፣ ሓረስቶት ኣብ ክንዲ ምንጮምን ናይ ተጠቃምነት ዕለቶምን ዘይፍለጥ መድሃኒታት ዝጥቀሙ፣ ናብተን ብሚኒስትሪ ሕርሻ ዝካየዳ ክሊኒካት ብምኻድ ንጥሪቶም ግቡእ ኣገልግሎት ክረኽቡ ኣተሓሳሲቡ። ዝኾነ መድሃኒት ከዓ በቲ ክኢላ ወይ ከዓ ብሓኪም መምርሒ መሰረት ዘይከይድ እንድሕር ኮይኑ፣ እቲ ትኽክል ፈውሲ እውን ክወስድ ኣይክእልን እዩ እቲ እንስሳ። ኣብ ርእሲኡ ከዓ እቲ ሓረስታይ ብዝኾነ ይኹን መገዲ ስቕ ኢሉ ክጥቀመሉ ከሎ፣ እቲ ኣገባቡ፣ እቲ ዶሴጅ ስለ ዘይፈልጦ፣ እቲ ሕማም ከምቲ ዝድለ ኣይፍወስን። ኣብ ርእሲኡ ከዓ እቶም ተህዋሳት ነቲ ሓረስታይ ዝጥቀመሎም ዘሎ ፈውሲ እንዳተላመድዎ ይኸዱ። ስለምንታይ? ኣንደር ዶሴጅ ኣሎ፣ ብትሕቲ ዓቐን ስለ ዝህብ፣ ትኽክል ኣወሃህባ እቲ ዶሴጅ ስለ ዘይፈልጥ፣ እቲ ሓረስታይ ስለ ዘይፈልጥ፣ ብኡ መሰረት ከዓኒ እቲ ፈውሲ ኣይሰርሕን፣ እቲ ሓረስታይ እውን ኣይጥቀምን። ኣብ ዞባ ጋሽ ባርካ ምስ ምህናጽ ዲጋታት ኣገዳስነት ምፍራይ ዓሳታት ኣብ ጥዑም ማይ ዓቢ ግምት ዝወሃቦ ስለ ዝኾነ፣ ኣቐዲሙ ክካየድ ኣብ ዝጸንሐ ንጥፈታትን ኣብ መጻኢ ተታሒዙ ዘሎ መደባትን ዘተኮረ ዓውደ ዘተ ተኻይዱ። ወኪል ኤሪና ኣካል መብራህቱ ብመልክዕ ጸብጻብ ንዘዳለዎ ትሕዝቶ ኣርሴማ ኣስመሮም። ካብ 2008 ኣትሒዙ ኣብ ዓበይትን ንኣሽቱን ዲጋታት ዞባ ጋሽ ባርካ ክስርሓሉ ዝጸንሐ ምፍራይ ዓሳታት ጥዑም ማይ ብምግምጋም፣ ኣድማዕነቱን ተጠቃምነቱን ንምርግጋጽ ዝዓለመ ዓውደ ዘተ ብ30 ጥሪ ኣብ ከተማ ባረንቱ ተቓኒዑ። ዋና ዳይሬክተር ክፍሊ ሕርሻን መሬትን ኣቶ ኣቡበከር ዑስማን ኣብ ዘስምዖ ቃል፣ ምፍራይን ምግፋፍን ዓሳታት ኣብ ዞባ ጋሽ ባርካ ምስ ምህናጽ ዲጋታት ተተሓሒዙ ብንኡስ መጠን ክስርሓሉ ዝጸንሐ ምዃኑ ጠቒሱ፣ ኣብዚ እዋን እዚ ኣብቲ ዞባ ተኸዚኑ ንዘሎ ጸጋታት ማይ ኣብ ግምት ብምእታው፣ ውሕሉልን ግቡእን ኣጠቓቕማ ብምዝውታር፣ ጠለባት መግቢ ዓሳ ነበርቲ ንምምላእ ዓቢ ተኽእሎ ስለ ዘሎ፣ ልዑል ጠመተ ክወሃቦ ተላብዩ። ሓላፊ ጨንፈር ሃብቲ ባሕሪ ኣብ ዞባ ጋሽ ባርካ ኣቶ መኮነን ግርማይ ድማ፣ ንንጥፈታት እቲ ጽላት ኣብቲ ዞባ ኣመልኪቱ ኣብ ዝሃቦ መብርሂ፣ ኣቐዲሞም ኣብተን ኣስታት 300 ሚልዮን ሜተር ኪዩብ ማይ ከዚነን ዘለዋ ዲጋታት ምርባሕ ምሩጻት ዓሳታት ከም ዘካየዱን ጽቡቕ ሰሲኖም ከም ዘለውን ኣብሪሁ። ዛጊት ኣብ ዲጋታት ገርሰት፣ ፋንኮራዊ፣ ፋንኮ ጽሙቕ፣ ባደሚት፣ ከርከበትን መገልን ምሩጽ ዓሌታት ዓሳታት ጥዑም ማይ ከም ዝዘርኡ ዝሓበረ ኣቶ መኮነን፣ ብተፈጥሮ ዝተፋረዩ ዓሳታት እውን ከም ዘለዉ ኣነጺሩ። ካብ 2009 ክሳብ 2017 ኣብ ሰለስተ ዲጋታት ብዝተገብረ ፈተነ ብድምር 1800 ኪሎ ግራም ከም እተገፈ ብምሕባር ድማ፣ እቲ ቅምሶ ክርከብ ንዝኽእል ርቡሕ ምህርቲ ዓሳ ንምግማት ከም ዝሓገዘ ገሊጹ። ክኢላታት ጨንፈር ሃብቲ ባሕሪ በብወገኖም፣ ንልምዓት ዓሳታት ጥዑም ማይ ኣብ ኤርትራን ኣገዳስነቱን፣ ከምኡውን ንምሕደራ ጸጋታት ዓሳታት ዝምልከት መጽናዕታዊ ወረቓቕቲ ኣቕሪቦም። ብመሰረት እቲ ዝቐረበ ወረቓቕቲ፣ መደብ ምስፋሕን ምፍራይን ዓሳታት ጥዑም ማይ፣ ምስቲ ብደረጃ ሃገር ዝስርሓሉ ዘሎ ምርግጋጽ ውሕስነት መግብን ምሕያል ዝኑቕ መኣዛታትን ተኣሳሲሩ ከም ዝኸይድ በሪሁ። እዚ ከምዚ ኢሉ እንከሎ፣ ኣብ ዞባ ጋሽ ባርካ፣ ብፍላይ ድማ ኣብ ከባቢ እተን ዲጋታት ዝነብር ህዝቢ፣ ኣብ ርእሲ እቲ ዘካየዶ ሕርሻዊ ንጥፈታት፣ ኣብ ምግፋፍ ዓሳ ዝሳተፈሉ ሜላታት ንምትእትታው እውን ይስርሓሉ ከም ዘሎ ተገሊጹ። ኣመሓዳሪ ዞባ ጋሽ ባርካ ኣቶ ፍስሃየ ሃይለ ኣብ ዝሃቦ መዛዘሚ ቃል፣ ንዘሎ ተኽእሎ ምፍራይን ምግፋፍን ዓሳታት ብግቡእ ንምምዝማዝ፣ ጨንፈር ሚኒስትሪ ሃብቲ ባሕሪ ክኢላታቱ ወዲቡ፣ ብፍላይ ኣብተን ዓበይቲ ዲጋታት ዝቐንዐ ጠመተ ከሐይል ጸዊዑ። ዲጂታላዊ ኣብያተ ንባብ ንምስፋሕ ጻዕርታት ክካየድ ምጽንሑ ይፍለጥ። ኣብ ወጻኢ ዝነብሩ ዜጋታት እውን ነዚ ዝውዕል ዘደንፍዕን ናይ ጽሑፋትን መንበብትን ኣበርክቶ ይገብሩ እዮም። ከም መቐጸልታ ናይዚ ውሁድ ጻዕሪ፣ ኣብ ከተማ ከረን ድሌታት ኣንበብቲ ንምምላእ ዲጂታላዊ ቤት ንባብ ተኸፊቱ። ወኪል ኤሪና ተስፋ ሚካኤል ገብረየስ ንዝለኣኾ ጸብጻብ ፍርቱና ዓንዶም ከተቕርቦ እያ። ህዝባዊ ቤት ንባብ ከተማ ከረን ኣብ ርእሲ ዝጸንሖ ናይ መጻሕፍቲ ትሕዝቶ ዘመናዊ ቴክኖሎጂ ብምዕጣቕ ኣገልግሎት ዲጂታላዊ ንባብ ጀሚሩ። ብ31 ጥሪ ኣብ ዝተኻየደ ስነ ስርዓት ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ፣ ኣመሓዳሪ ከተማ ከረን ኣቶ ዘርእዝጊ ዳዊትን ሓለፍቲ ክፍልታትን ዕዱማት ኣጋይሽን ተረኺቦም ነይሮም። ሓላፊት ህዝባዊ ቤት ንባብ ከተማ ከረን ወይዘሮ ኣስቴር በርሀ ኣብ ዘስምዓቶ ቃል፣ እቲ ካብ ዩኒቨርሲቲ ኣስመራ፣ ማሕበር መጻሕፍቲ ኤርትራን ካልኦት መሻርኽትን ብዝተለገሰ መጻሕፍቲ ኣብ 2002 ብወግዒ ኣገልግሎት ክህብ ዝጀመረ ቤት ንባብ በብእዋኑ ኣገልግሎቱን ትሕዝትኡን እናስፍሐን እናማዕበለን ክነጥፍ ምጽንሑ ገሊጻ። መንእሰያትና ተምሃሮና ኣብ ስክሪን እዮም ሓይሎም። ነቲ ስክሪን ከኣ ንሕና እንታይ ክንገብር ኣለና? ምስኦም ክንጎይይ ኣለና ማለት እዩ። ተኸፊቱ ዘሎ ዲጂታላዊ ቤት ንባብ መቐጸልታ ናይቲ በብእዋኑ ጠለባት ኣንበብቲ ንምምላእ ክግበር ዝጸንሐ ውሁድ ጻዕሪ ምዃኑ ዝጠቐሰት ወይዘሮ ኣስቴር፣ ኣብ መጻኢ እውን ደገፍን ምትሕብባርን ዝምልከቶም ኣካላት ከይፍለዮም ተማሕጺና። ኣባላትን ተጠቀምትን ናይቲ ቤት ንባብ ኣብ ዝሃብዎ ሓበሬታ፣ ዲጂታላዊ ኣገልግሎት ስሉጥን ቦታ ዘይሕዝን ኣብ ርእሲ ምዃኑ፣ ዘድልየካ መጻሕፍቲ ብነጻ ኣብ ሞባይላትን ታብሌታትን ብምጽዓን፣ ኣብ ገዛን ካልእ ቦታታትን ክትጥቀመሉ ስለ ዘኽእል ብልጫ ከም ዘለዎ ገሊጾም። ኣብ ብዙሕ ዓመታት ዝተጻሕፈ መጽሓፍቲ ሲ፣ ንሕናስ ኣብ ሓጺር እዋን ክነንብቦ ከለናስ፣ ምሻሎ ከምዚ ናይ ብዙሓት ሰባት ወይ ጸሓፍቲ ብዙሕ ሪሰርች ገይሮም ዝረኸብዎ ጽሑፋት ሲ፣ ንሕና ብቐሊሉ ክነንብቦ ንኽእል ማለት እዩ። ብመጠን ድማ ኣእምሮና ክሰፍሕ ይጅምር ማለት እዩ። ከምዚ መጽሓፍቲ ኣብ ውሽጢ ኣቲኻ ገለ ምንባብ ኮይኑ፣ ሓደ ግዜ ምጥፋእ ኣለካ። ንዕኡ ንክትገሊ ብዙሕ ግዜ ተጥፊእካ፣ እቲ ትደልዮ ከዓ ብዙሕ ቀልጢፍካ ክትረኽቦ ኣይትኽእልን ኢኻ። ብከምዚ ብዲጂታል ድሕር ኮይኑ ግን፣ ሓደ ሞባይል ድሕር ኣለካ ኮይኑ፣ ኣብዚ መጺእካ ንውሽጢ ኣይትርብሽን ኢኻ፣ ኣብ ደገ ኮይንካ ዲስካስ ክትገብር ትኽእል። ካልኣይ ዳውንሎድ ብምግባር ኣብ ዝደለኻዮ ግዜ ገዛኻ ወሲድካ ዲኻ ወላ ኣብዚ ኮይንካ ዲስካስ ትገብር ምስ ብጾትካ ኮይንካ። ኣብ ሓንቲ ዳውንሎድ ጌርካ ኣስጊርካ በዚ ዲጂታል ላይብረሪ ካብ ብብዝሒ መጽሓፍቲ ሒዝካ ካብዚ ናብዚ ንምባል ኣዝዩ ኣገዳስን ሓደ ክስርሓሉ ዘለዎ ዓውድን እዩ። ንዜና ወጻኢ ድሕሪ እዛ ሓጻር መሰጋገሪት ክንምለስ ኢና። ደጊምና ምክትታልኩም ንዕድም። ብ31 ጥሪ ኣብ ሪፓብሊክ ደቡብ ኣፍሪቃ ኣብ መዐደኒ ወርቂ ድሕሪ ዘጋጠመ ምቁራጽ ሓይሊ ኤሌክትሪክ ልዕሊ 900 ሰራሕተኛታት ኣብ ትሕቲ መሬት ተዓጊቶም ከም ዘለዉ ተቓሊሑ። ግዳያት ብህይወት ንምድሓን ጽዑቕ ስራሕ ይካየድ ከም ዘሎ ዝሓበሩ ሰብ መዚ እታ ሃገር፣ ዛጊት 65 ሰባት ከም ዝደሓኑ ኣረዲኦም። ይኹን እምበር፣ እቲ ስርሒት ከምቲ ዝድለ ቅልጡፍ ብዘይምዃኑ፣ ግዳያት ምስ ምንዋሕ ግዜ ብሕጽረት መሰረታውያን ጠለባት ህይወት ኣብ ሓደጋ ከይኣትዉ ስግኣት ኣሎ። እቲ ኣብ ደቡባዊ ምዕራብ ከተማ ጆሃንስበርግ ኣብ ዝርከብ መዐደኒ ዘጋጠመ ምቁራጽ ኤሌክትሪክ፣ ኣብቲ ከባቢ ድሕሪ ዝተኸስተ ሓደጋ ማዕበል እዩ ስዒቡ። ዕምቆት ናይቲ መዐደኒ ወርቂ ክሳብ 1 ኪሎ ሜተር ከም ዝበጽሕ ዝጠቕሱ ናይ ቀረባ ተዓዘብቲ፣ ንስርሒት ምድሓን ህይወት ኣጸጋሚ ኮይኑ ከም ዘሎ ኣረዲኦም። ኣብ ደቡብ ኣፍሪቃ ኣብ መዐደኒ ወርቂ ሓደጋ ከጋጥም እዚ ናይ ፈለማ ከም ዘይኮነ ዘመልከቱ ጸብጻባት፣ ኣብ 2017 ብዝተኸስተ ሓደጋታት ልዕሊ 80 ሰባት ከም ዝሞቱ የረድኡ። ቱርኪ ንጉዳይ ሶርያ ኣመልኪቱ ካብ ፈረንሳ ንዝመጻ ወቐሳ ነጺጋቶ። ፕረዚደንት ፈረንሳ ኢማኑኤል ማክሮን፣ ቱርኪ ኣብ ልዕሊ ሚሊሻታት ሶርያ ተካይዶ ንዘላ መጥቃዕቲ ወራር ኣብ ልዕሊ ሶርያ እዩ ክብል ከም ዝገለጾ ዝሕብር መንግስቲ ቱርኪ፣ እቲ ስርሒት ሽበራውያን ንምድምሳስ ምዃኑ ብምግላጽ፣ ፈረንሳ ጣልቃ ካብ ምእታው ክትቁጠብ ጸዊዑ። ቱርኪ ነቶም ኣብ ሰሜናዊ ምዕራብ ሶርያ ዓስኪሮም ዘለዉ ሚሊሻታት ንምድምሳስ ካብ 20 ጥሪ ጀሚራ ስርሒት ተካይድ ከም ዘላ ዝፍለጥ ኮይኑ፣ ኣገዳሲ እንተኾይኑ፣ እቲ ስርሒት ናብ ካልእ ከባቢታት ሶርያ ክልሕም ከም ዝኽእል ኣሚታ ኣላ። እቲ መጥቃዕቲ ምስ መንግስቲ ሶርያ ብምርድዳእ ይካየድ ከም ዘሎ እዩ መንግስቲ ቱርኪ ዝሕብር። ብመሰረቲ ኣብ መንጎ ክልተ ኮርያታት ዝተበጽሐ ስምምዕ፣ ኣብ ውድድር ኦሎምፒክ ሓጋይ ዝሳተፉ ካልኣይ ጉጅለ ኣትለታት ሰሜን ኮርያ ብ1 ለካቲት ደቡብ ኮርያ ኣትዮም። 12 ኣትለታት ዝሓለፈ ሰሙን ከም ዝኣተዉ ዝሓበሩ ሰብ መዚ ሰሜን ኮርያ፣ ዝተረፉ 10 ኣትለታትን ካልኦት ተሓጋገዝትን ትማሊ ከም ዝተጸንበርዎም ገሊጾም። እዚ ዝመጽእ 9 ለካቲት ኣብ ደቡብ ኮርያዊት ከተማ ፒዮንግያንግ ዝጅምር ውድድር፣ ኪኖ ስፖርታዊ መዳዩ ነቲ ኣብ ሓውሲ ደሴት ኮርያ ተኸሲቱ ዘሎ ውጡር ፖለቲካውን ጸጥታውን ቅልውላው ከህድእ ከም ዝኽእል ተንተንቲ ይእምቱ። ሓያሎ ወገናት እዚ ስፖርታዊ ኣጋጣሚ ነቲ ወጥሪ ንምፍታሕ ክካየድ ካብ ዝጸንሑ ዲፕሎማስያዊ ፈተነታት ዝሓሸ ውጽኢት ክርከቦ ከም ዝኽእል እዮም ዝገልጹ። እቲ ስፖርታዊ ውድድራት ቅልውላው ሓውሲ ደሴት ኮርያ ብክልተኣዊ ዝርርብ ጥራይ ክፍታሕ ከም ዝኽእል ዘእንፍት ምዃኑ እውን ናይ ቀረባ ተዓዘብቲ ይእምቱ። ሰሜንን ደቡብን ኮርያ፣ ኣትለታት ሰሜን ኮርያ ኣብዚ ውድድር ንምስታፍ ዝሓለፈ ወርሒ ጥሪ ከም ዝተሰማምዓ ይፍለጥ። መንግስቲ ሩስያ ነቲ ፖለቲካዊ ድፍኢት ከም ዘለዎ ዝገለጾ ኣህጉራዊ ኮሚቴ ኦሎምፒክ ኣብ ልዕሊ ሩስያውያን ኣትለታት ኣንቢርዎ ዘሎ እገዳ ክለዓል ብሕጋዊ መዳይ ዘካይዶ ዘሎ ቃልሲ ክቕጽሎ ምዃኑ ብ1 ለካቲት ኣፍሊጡ። ኣፈኛ መንግስቲ ሩስያ ዲሚትሪ ፔስኮቭ ነዚ ዝገለጸ፣ ኣህጉራዊ ኮሚቴ ኦሎምፒክ ብዘካየዶ ምርመራታት 28 ካብቶም ብተጠቃምነት ሓይሊ ዝህብ ዘይሕጋዊ ዕጸ ፋርስ ተኸሲሶም ካብ ዝኾነ ውድድር ተኣጊዶም ዝጸንሑ ሩስያውያን ኣትለታት ካብቲ ክሲ ነጻ ምዃኖም ድሕሪ ምሕባሩ እዩ። ኣህጉራዊ ቤት ፍርዲ ስፖርታዊ ጉዳያት ብ1 ለካቲት ኣብ ዘውፅኦ መግለጺ፣ እቶም ብተጠቃምነት ሓይሊ ዝህብ መድሃኒት ተኸሲሶም ዝጸንሑ 28 ሩስያውያን ኣትለታት ነቲ ገበን ከም ዝወዓልዎ ዘነጽር ዝኾነ ጭብጢ ከም ዘይረኸበ ብምግላጽ እዩ ካብቲ ገበን ነጻ ምዃኖም ኣፍሊጡ። እቲ ኣህጉራዊ ቤት ፍርዲ ወሲኹ 11 ሩስያውያን ኣትለታት ግን ነቲ ገበን ከም ዝወዓልዎ ከም ዝተረጋገጸ ኣነጺሩ። እንተኾነ ግን እቲ ቤት ፍርዲ ነቶም ኣትለታት ንምሉእ ዕድሚኦም ኣብ ውድድር ኦሎምፒክ ከይሳተፉ ኣሕሊፍዎ ዝነበረ ውሳኔ ብምቕያር ካብ ናይ ሎሚ ዓመት ውድድር ኦሎምፒክ ጥራይ ክእገዱ ከም ዝወሰነ ተሓቢሩ። ብ31 ጥሪ ኣብ ሰሜናዊ ጃፓን ተደኪኑ ኣብ ዝርከብ መዕቆቢ ኣረጋውያን ብዝተኸስተ ሓደጋ ባርዕ ብውሕዱ 11 ኣረጋውያን ከም ዝሞቱን ካልኦት ሓያሎ ከም ዝቆሰሉን ተገሊጹ። ብዝተኻየደ ህጹጽ ምድሓን ህይወት ስራሓት ኣብቲ መዕቆቢ ካብ ዝነበሩ ኣረጋውያን ሓሙሽተ ብህይወት ክድሕኑ ከም ዝኸኣሉ ዝገለጹ ሰብ መዚ ሲቪላዊ ድሕነት ጃፓን፣ ኣካላዊ ጉድኣት ዝወረዶም ብምዃኖም ቁጽሪ ምዉታት ክውስኽ ከም ዝኽእል ኣሚቶም። በቲ ኣብ እዋን ለይቲ ዘጋጠመ ሓደጋ እቲ መብዝሕትኡ ክፋሉ ብዕንጨይቲ ዝተሰርሐ በዓል ሰለስተ ደርቢ ህንጻ ከም ዝተሃሞኸን ንመስርሕ ምድሓን ግዳያት ከም ዘኽበዶን ናይ ዓይኒ መሰኻኽር ሓቢሮም። ጃፓን ብብዝሒ ጥሮተኛታትን ኣላይ ኣባል ስድራ ዘይብሎም ኣረጋውያንን ብኣሉታ ተጸልየን ካብ ዝርከባ ሃገራት ብቐዳምነት ከም እትጥቀስ ስታትስቲካዊ ጸብጻባት ይሕብሩ። ናይ መወዳእታ ዜና። ንቦሊቪያ ምስ ኣርጀንቲና ኣብ ዘዳውብ ከባቢታት ብዝተኸስተ ብርቱዕ ዝናብ ዝጠንቁ ከቢድ ሓደጋ ዕልቕልቕ ንዋታውን ኣከባብያውን ዕንወት ከም ዘውረደ ተገሊጹ። ብ31 ጥሪ ጥራይ ልዕሊ 194 ሚሊ ሜተር ዝናብ ከም ዝወቕዐ ዝገለጹ ጸብጻባት ሜትሮሎጂ ብሰንኩ ሓያሎ ኣባይቲ ከም ዝዓነወ ሓቢሮም። ብመሰረት ሰብ መዚ ሲቪላዊ ድሕነት ቦሊቪያ በቲ ብብርቱዕ ዝናብን ንሱ ዘስዓቦ ባህርያዊ ሓደጋታትን ልዕሊ 120,000 ህዝቢ ብኣሉታ ክጽሎ እንከሎ ልዕሊ 40 ስድራ ቤታት ኣባይቶም ዓንዩ ብዘይመጽለሊ ተሪፎም ከም ዘለዉ ሓቢሩ። ኣብ ሃገራት ደቡብ ኣሜሪካ ብርቱዕ ዝናብ ዝጠንቁ ባህርያዊ ሓደጋታት ክኽሰት እዚ ናይ ፈለማ ከም ዘይኮነ ዝጠቕሱ ጸብጻባት ኣብተን ሃገራት ዘሎ በረኽቲ ኣኽራን ቀንዲ ጠንቂ ዝስዕብ ሓደጋታት ምህማም መሬትን ጋሻ ውሕጅን ምዃኑ ይገልጹ። ሓፈሻዊ ዜና ተዛዚሙ ኣሎ። ምስ ተረፉ መደባት ኤሪ ቲቪ ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ቮልታ ኮሚታት ቫሌንሲያ ትማሊ ሓሙስ ኣብ ዝቐጸለሉ ኤርትራዊ ተቐዳዳማይ ክለብ ዳይሜንሽን ዳታ መርሃዊ ቅዱስ ሻሻይ ተርታ ብምሓዝ ንውድድሩ ዛዚሙ። ኣብዛ መድረኽ ስጳኛዊ ተቐዳዳማይ ክለብ ሞቪስታር ኣሌኻንድሮ ቫልቨርደ ንውድድሩ ብ3 ሰዓትን 53 ደቂቕን 55 ካልኢትን ምዛም ቀዳማይ ኮይኑ ክዕወተሉ ከሎ፣ መርሃዊ ካብ ቫልቨርደ 18 ካልኢት ድሒሩ እዩ ንውድድሩ ፈጺሙ። ኣብ ናይ መንእሰያት ዝተመዝገበ ውጽኢት ምስ ንምልከት፣ መርሃዊ ቅዱስ ብሉጽ ውጽኢት ምዝጋብ መራሒ ኮይኑ ነዛ መድረኽ ዛዚምዋ። ድሕሪ ውድድር መርሃዊ ቅዱስ ንማዕከናት ዜና ኣብ ዝሃቦ ሓበሬታ፣ እዛ መድረኽ ሓያል እያ ነይራ፣ ካልእ ጽቡቕ ነገራ ኸኣ ኣብ ዓቐብ ትዛዘም ምንባራ ንዓይ ሓጋዚት እያ ነይራ። ተቐዳደምቲ ክለብ ስካይ ነዛ ውድድር ናብ ረብሖም ንምልዋጥ ንዝነበረ ፍጥነት ከም ዝውስኽ ምግባር ንሓያለ ተቐዳደምቲ ግዳይ ክገብሩ እኳ ተፈተኑ፣ ኣነ ግን ካብኦም ከይተፈለኹ ቀጺለ። ኣብ ናይ ዝሓለፈ ዓመት ቮልታ ስጳኛ ድሕሪ ዝወረደኒ ከቢድ ሓደጋ፣ ነዛ ዓመት ብጽቡቕ ዝኾነ ብቕዓት ፈሊመያ ስለ ዘለኹ ዕጉብ እየ ብምባል ተዛሪቡ። ንቮልታ ኮሚታት ቫሌንስያ ስጳኛዊ ተቐዳዳማይ ክለብ ሞቪስታር ኣሌኻንድሮ ቫልቨርደ ብ8 ሰዓትን 27 ደቂቕን 58 ካሊትን ክመርሖ ከሎ፣ ስጳኛዊ ተቐዳዳማይ ክለብ ኣስታና ሊዮን ሉዊስ ሳንቸዝ 4 ካሊት ድሒሩ ካልኣይ፣ ዴንማርካዊ ተቐዳዳማይ ክለብ ኣስታና ያቆብ ፉልሳንግ ኸኣ 6 ካሊት ድሒሩ ሳልሳይ ኮይኑ ይስዕቦም ኣሎ። ኤርትራዊ ተቐዳዳማይ ክለብ ዳይመንሽን ዳታ መርሃዊ ቅዱስ ካብ ቫልቨርደ 29 ካሊት ድሒሩ መበል 12 ተርታ ብምሓዝ ክኽተሎ ከሎ፣ ኣብ ናይ መንእሰያት ግን ብ8 ሰዓትን 28 ደቂቕን 27 ካሊትን መራሒ ብምዃን ኣብ ቅድሚት እዩ ተሰሪዑ ዘሎ። ስጳኛዊ ተቐዳዳማይ ክለብ ሞቪስታር ጀሚሮሶን ጋርሽያ፣ ኣሜሪካዊ ተቐዳዳማይ ሎቶ ኤል ጃምቦ ሌንሶል ፓውሊስ ከኣ ካብ መርሃዊ ግዜ ከይከሰሩ ናይ ካልኣይን ሳልሳይን ደረጃታት ብምሓዝ ይስዕብዎ ኣለዉ። ካብ ዜና ብሽክለታ ከይወጻና፣ ሃገራዊት ጋንታ ኤርትራ ትሳተፎ ዘላ ናብ ኣህጉርና ኣፍሪቃ ንፈለማ እዋኑ ዝካየድ ዘሎ ናይ ትሕቲ 23 ዓመት ውድድር ቱር ዲ ኤል ስፔር ካሜሮን፣ ኣባል ሃገራዊት ጋንታ ኤርትራ ናትናኤል መብራህቶም ንመወዳድርቱ ናይ 25 ካሊት ምንጻፍ ቀዳማይ ኮይኑ ተዓዊቱ። ትማሊ ኣብ ዝተኻየደ ካልኣይ መድረኽ እውን ዳንኤል ሃብተሚካኤል ተዓዊቱ ኣሎ። በዚ ናይ ክልተ መድረኻት ውድድር ብጫ ማልያ ብናትናኤል መብራህቶም፣ ቀጠልያ ማልያ ብዘመንፈስ ሰሎሙን፣ ናይ ኣንበሳ ዓቐብ ማልያ ከኣ ብሄኖክ ሙሉብርሃን ተወድየን ኣለዋ። ሃገራዊት ጋንታ ኤርትራ ኣብዚ ውድድር ብጋንታ ትመርሕ ኣላ። ካብ 13 ጥሪ ጀሚሩ ዝካየድ ዘሎ ስፖርታዊ ንጥፈታት ሰራሕተኛታት መንግስቲ ንዞባ ኣቑርደት ብውዕዉዕ መንፈስ ይቕጽል ኣሎ። እዚ ብሃማመተን ኮሚሽን ስፖርትን ምምሕዳርን ተወዲቡ ብዝተፈላለየ ዓይነታት ስፖርት ኣብ መንጎ ሽዱሽተ ጋንታታት ጨናፍር ሚኒስትሪታት ዝካየድ ዘሎ እዩ። እዚ ውድድር ብክልቲኡ ጾታ እናተኻየደ ክሳዕ ወርሒ መጋቢት ክቕጽል እዩ። ካብ ዜና ስፖርት ንኡስ ዞባ ኣቑርደት ከይወጻና ዝኸበርኩም ተዓዘብቲ፣ ውድድራት ኩዕሶ እግሪ ናይ ክሊ ዕድመ 15 17 ንምክያድ ምድላዋት ተጻፊፉ ከም ዘሎ ሓላፊ ኮሚሽን ስፖርት ንኡስ ዞባ ኣቑርደት ኣቶ መሓመድ ሸላል ኣፍሊጡ። ዕላማ እዚ ውድድር ደስኪሉ ንዘሎ ስፖርታዊ ንጥፈታት ናይታ ከተማ ንምብርባር ምስ ምምሕዳርን ሃማመተን ናይቲ ንኡስ ዞባ ብምርዳእ ተበግሶ ወሲዶም ከም ዘለዉ እዩ ገሊጹ። ብጀካ እዚ ኣብ መንጎ ክሊ ዕድመ 12ን 14 ውድድራት ኩዕሶ እግሪ ጀሚሩ። ኣብቲ ውድድር ጋንታታት ኣልስሙድን ባርካን ኣብ ዘካየዶ ጸወታ ጋንታ ኣስሙድ 2-0 ተዓዊታ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።